ሰላም ናይ ገሊላ ቤተሰብ ድሓን ደቐኒኹም ከመይ ቀኒኹም ሎማዓንቲ ኣብ ጀወርጊስ ዓብዪ በዓል ስለለኾነ ናይ ጀወርጊስ ቡና ምስ ደቀይ ምስ ኣሜነይ እናፍላሕና ክንሰቲ ደሊና ከምዚ ጌርና ቀራሪብና ሕምባሻ ለጀወርጊስ ምንሰምየሉለ ኣዘጋጂና ዕምበባ ሽምብራ ቆልያ ዕልልታ ጓለይ ከምዚ ጌራ ኣዘጋጂና ኔና ድሓን ደቐኒኹም ከመይ ቀኒኹም ጥፍኢና ቀኒና ደቀይ ፈተና ስለለኾና ያው በይነይ ዝሰርሖ ነገር ስለሌለ ዓቕሚ ስለሌለ ልኡይና ደንጊናኩም ይቅርታ ብጣዕሚ ኣሕዋተይ ዝግን እንቋዕ ለዚኒ ልሚያዝያ ጀወርጊስ 23 መዓልቲ እንቋዕ ብሰላም ኣብፅሐና ያው ኣነ ምልተወለድ ኩሉ መዓልቲ ጀወርጊስ ስለለኾነ ጀወርጊስነቱ ብጣዕሚ የልፈትዎ ብለይ ንስሙ ውድዳር ኣወዳዲረ እንተይኮንኩ ከኽብሮ ስለልደለኹ በቃ ማለት ዓመቱ ከምዚ እናገበርና ታን ነፍልሓ ቡና ምስ ኣሕዋተይ ኮይንና ሓቢርና ተሰተና ዝክር እዩ እሞ ተኣነ ዝዘከርኮ ተኣነ ዝፀለናዮ እዚ ለኩሉ ንክበፅሕ ስለልደለና ኢናና ከመይ ቀኒኹም ኣሕዋተይ ንሕና ዲኹም ያው ዝረእይዎም ነፀላ እውን ዘይፈኒኹ ክንሰሚ ናይ በዓል ናይ ቅዱስ ጀወርጊስ ጸሎት ክንገብር ማለት እዩ ጸሊና ከምዚ ጌርና ክንበልዕ ምንቲ ብምኽንያት እናኸበርና ምስ ደቅና ምስ ኣሜናን ከምዚ ከቢብና ፀቢቕና ክንውዕል ስለልደለኹ እየ ረእይዎ ያው ኣሜነይ ለስራሕ ውዒሉ መፅኡ ተውተው ኢሉ ደቂሱንዮ ከፀብቐልና እንደገና ሚያዝያ ለማዓንቲ ለለ ናይ ሸቃሎ በዓል እዩ ናይ ብካላንደር ዕፁ ስለለኾነ ደቀይም ትምህርቲ የብሎምን ኣፀቢቑልና ረእይዎ ፅቡቕ መዓልቲ ውዒልና ብሓደ ምስ ደቀይ ካብውን ዝለሐጉስ ነገር የለን እክብ ኢልካ ደስ ኢልካ ትውዕል ብማላእክል እስቲ ያውኡ ተለኹ ኣሕዋተይ ቤተሰበይ ርሑቕ ለለኽን ኣሕዋትና ዓዲ ውሽጥን ዓዲ ወፃእን ዘለኹም ኣሕዋትና ብሰላም እተሓቋቑፈና ንዓድና ንዓድኹም ንምምፃእ የብቅዕኹም እግዚአብሔር ኣምላክ ባዕሉ ኣብኡ ኮይኑ ምሕረት የውርደልኩም እግዚአብሔር ይሓልኹም እየ ልብል ኣብዚ ላሰመኹ እየ ያው ንምንታይ ሰሚኺ በዓልኺ በዓል ገዛኽ ለይሰሚ ኢልክና ነካ ካብ 2-3 ግዜ ያው እንግዲህ በዓል ገዛይ ቮለንተሪ ኮይኑ ባዕሉ ያው ስኽስመዮ በይዛኺ ኣነ ይሰሚን ስለልብለኒ እዩ እምበር ብኻልእ ኣይኮነን ኣጋጣሚ እዩ እምበር ሓርሻዕ እውን ይሰሚ ባረኸልና እዩ እና ያው ብፍቃደኝነት እዩ ኣነ ፍቂደ እየ ልበዓል ገዛይ ንባዕለይ ሓፍ ኣቢለ ንባዕል ገዛይ ምትሓት ወይ ለይኽእል ማለት ኣይኮነን ብጣዕሚ ይኽእል ጎበዝ እዩ እና ያው እና ስኢሉ ሓርሻዕ ይደኽሞ ሓርሻዕ እውን በቃ ስኽስመዮ ይብለኒ ብኡ ብላኣክል ኢልና ከምዚ ገይረ ቆራርሶ ኣለኹ ይቅርታ መብረኽ ክኾነልኩም ኢለ እየ ኣሕዋተይ ንሽንሽን ለና ብኻራ ካትመፅእ ሕማቕ ኢድካ ቆንጆ ቅንጥጥ ኢድካ ፅቡቕ ካብ ብኻራ ማለት እዩ ሓንቲ ሰበይቲ ዓባይ ሰበይቲ ተናጊረኖ እየን ብኻራ ካብ ምሽንሻን ካብ ልመፅእ ፅቡቕ ኣይኮነ ብኢድካ እዩ ፅቡቕ ምሽንሻን ብፅቡቕ ብኢድካ እዩ ምብራኽ ቆንጆ ኢለን ሰበይቲ ላተናገረ ዓባይ ሰበይቲ ካብ ዝሓስክዎ እየ ሓሳብ ለካፍለኩም ኣለኹ ያው እዚ መስል ውዕለና ናይ ዓርቢ ጀወርጊስ ሚያዝያ ጀወርጊስ 23 ዓብዪ ዓመት ዓብዪ በዓል ዓብዪ ሰማዕቲ እዩ እዚ ናይ ሎሚ ደስ ልብል በዓል እዩ ረእይዎ ያው ወደይ ምዕድል ኣሎ ቁርሲ ጋርኮት ወደይለ ቶልቶል ትለላ ችችዋይለ ኣብዚ ቡና ቆንጆ ቡና ፍሊሓትልና ብጨና ኣዳም ጌራ ተስትየና ኣላ ጥዑም ከምዚ ዝበለ ፀጋ ልማ የትመግነይ ዓመት ለዓመት ብፀጋ ብደስታ ብፍቕሪ ገይሩ ይዕቆረና እግዚአብሔር ተይፃለአ ተይፈላለየ ሃገርና ዓድና ዓለምና ብዓለም ብምሉኡ ሰላም ገይሩ ደስታ ገይሩ ደቅና ኣፊርና ንኣትወሉ ደቅና ኣፊሮም ዝኣትውሉ ንሕና ባዕልና ደቅና ኣሚንና ሰላም ኣፊሮም ዝኣትውሉ ግዜን መዓል ዓመትን ይግበረልና ፈጣሪ ኣምላክ የፀብቐና እናበልና ቆሎ እንደገና ውዝኒኦ ቆሎ ማሽላ ማለት እዩ
ንዓድና ማሽላ ብለይ ዘይቲ ብለይ ምንም ዝጥበስ ጽቡቕ እዩ እዚ ቀደም እዚ ነይሩ ትዕምባባና ንዓድና